ሰላም ቋድ ሓን መጻኹም ናብ ሰማይ ድረትና ስምዖን እየ ምሳኹም ዘለኹ ሎ መዓልቲ ሒዝና ልኩም መጺና ዘለና መደብ ሶሻል ሚድያ ከመይ ጌርና ንጥቀመሎም ሶሻል ሚድያ ክንብል ከለና ቲክቶክ ኢንስታግራም ስናፕቻት ወይ ፌስቡክ ዩቲዩብ ክኾኑ ይኽእሉ እዮም ካልኦት ብዙሓት እውን ኣለዉ ሎ መዓልቲ ክንሪኦ ተዳሊና ዘለና ግን ቲክቶክ እዩ ማለት እዩ ቲክቶክ ኣብ ንኣሽቱ ካብ ትሕቲ 18 ክሳብ 8 ዕድሚኦም ዝኾኑ ብጣዕሚ ጉኑን ኮይኑ ዘሎ ናይ ሶሻል ሚድያ ኣፕ እዩ ቲክቶክ ንምንታይ ንጥቀመሉ እንተላኢልና ሓፀርቲ ቪድዮ ክሊፓት ንምስዳድ 15 ሰከንድ ዝመልእ ከም ናይ ዩቲዩብ ነዊሕ ክንሰድድ ኣይንኽእል ኢና መልእኽትታት ክንሰድድ ንኽእል ወይ ብቐጥታ ከዓ ምትሕልላፍ ንኽእል ማለት እዩ ዩቲዩብ ኣብ ቲክቶክ ሓደ ሰብ ተጠቃሚ ንክኸውን ተወሓደ 13 ዕድመ ክመልኦ ኣለዎ ማለት እዩ ትሕቲ 13 ዕድመ ዘለዎም ኣካውንት ናይ ቲክቶክ ዘለዎም እንተኮይኖም እቲ ኣካውንት ናይ ቆልዑት ማለት እዩ እሱ ከዓ ሓደገኛ ይከውንኒ ማለት እዩ ትሕቲ ልዕሊ 13 ዘለዉ ግና እቲ ሓፈሻዊ ዝኾነ ሰብ ዝጥቀመሉ ቲክቶክ ዋላ ወዲ 20 40 ክኸውን ይኽእል ይጥቀሙ ማለት እዩ እዚ ከዓ እንታይ ይገብሮም ኣብቲ ናይ ቆልዑት እቲ ናይ ዓበይቲ ትሕዝቶ ክኣቱ ስለ ዝኽእል እቶም ቆልዑት ክርእይዎ ከለዉ ወይ ዝተፈላለየ ገባባት ናይ ሶሻል ሚድያ ሕማቕ ኣጠቓቕማ ኣሎ ኣብ ሕማቕ መዓላ ክውዕል ከሎ እቲ ናይ ቆልዑት ትሕዝቶ ነቶም ቆልዑት ጎዳኢ ክኸውን ይኽእል ማለት እዩ ስለዚ ንደቅና ከመይ ጌርና ካብ ከምዚታት ንከላኸለሎም ኢና ክንሪኤሎም መዓንቲ ማለት እዩ ኣብ ቲክቶክ ንጥቀም ከለና እቲ ክንገብሮ ንኽእል እንታይ እዩ መጀመርታ እታ ቲክቶክ ተኸፊትናያ ንኣብነት እቲ ንጥንቀቐሉ ኣብ ፕሮፋይል እቲ ዘለና ሴቲንግስ ክንቅይሮ ንኽእል እዚ ድማ እንታይ ማለት እቲ ወላዲ ክህልዎ ዝኽእል ሴቲንግ እንታይ እዩ ነቲ ቆልዓ ቲክቶክ ኣካውንት ክኸፍተሉ ከሎ ሕጂ ብዛ ፕሮፋይል ኣብዘን 3 ነጥቢ ላዕሊ የማን ደላ ክሊክ ክገብር ኣብዚ እንተኣቲና ኣብ ሴቲንግስ ኤንድ ፕራይቬሲ ዝብል ኣሎ ኣብቲ ላዕሊ ስለዚ ኣብቲ ሴቲንግስ ናይ ቲክቶክ ኣቲና ብዙሕ ነገር ክንቅይር ንኽእል ኢና ማለት እዩ ገለ ካብቶም ክንቅይሮም ንኽእል ነገራት ከመይ ገይሮም ወላዲ ምስ ናይ ወዱ ቲክቶክ ኣካውንት ፅምዲ ይገብሮም ኣብዚ ታሕቲ ደላ ፋሚሊ ፔሪንግ ማለት እዩ ካብ ታሕቲ ሳልሰይቲ ልዕልያ ዘላ ዲጂታል ዌልቢንግ ኣላ ኣብኡ እውን ካልእ መቆፃፀሪ ኣለና ላዕሊ ከዓ ፕራይቬሲ ኤንድ ሴፍቲ ትብል ኣላትና ማለት እዩ ናብ ኩለን በብሓንቲ እንዳኣተና ክንሪአን ኢና በታ ላዕለወይቲ ክንጅምር እዚ ብዛ ላዕለወይቲ መበል ካልአይቲ ኣብ ኣካውንት ኣብ ፕራይቬሲ ኤንድ ሴፍቲ ትብል ዘላ ብርህ ኢላ ኣላ ሕጂ ኣብኣ ክንኣቱ ኢና ስለዚ መጀመርታ ንደቅና ኣካውንት ናይ ቲክቶክ ክንከፍተሎም እንተኮይንና መታን ቲክቶክ ክጥቀሙ ኩሉ ግዜ ፕራይቬት ኣካውንት ተጌርናዮ ዝበለፀ ማለት እዩ እንዲያ ላዕለወይቲ ዘላ ቀዳመይቲ ኣብ ትሕቲ ዲስካቨሪቢሊቲ ፕራይቬት ኣካውንት ተመሪፅናሎም ዝበለፀ ማለት እዩ ናቱ እዚኣ ክትጠፍእ ትኽእል እያ ኮንፈርም ንብላ ክውላዕ እንተደልዩ ሕጂ ኖርማሊ ኣካውንት ምስ ከፈቱ ደቅና ወይ ንሕና እቲ ኣካውንት ኣብ ምንታይ ደሎ ኣብ ፓብሊክ ኣካውንት እዩ ዘሎ ፓብሊክ ኣካውንት እንታይ ማለት እዩ ሓንቲ ቪድዮ ቅድሕ ኣቢሉ ሓደ ቆልዓ እንተደኣ ሰዲድዋ እታ ኣካውንት ብምሉእ ህዝቢ ዓለም ክሪኣ ይኽእል ማለት እዩ ፎሎ ድማ መጠን ክገብርዎ ክእሉ ብዙሕ ሰብ ኮመንት ክገብር ይኽእል ፓብሊክ ማለት ንህዝብስ ክፍትያ ማለት እዩ እንተዳ ፕራይቬት ኣካውንት ጌርናያ ግና ነዚኣ ብምስሓብ ናብዛ ቀጠልያ ኮይና ዘላ እንታይ ማለት እዩ ልክዕ ኣብቲ ታሕቲ ተፃሒፉ ከም ዘሎ እቶም ንዓኻ ፎሎ ዝገብሩኻ ጥራይ ይርኢኹ ነቲ ቪድዮ ማለት እዩ ወይ ዝኾነ ላይክ ክገብርዎ እንተኮይኖም እቶም ንዓኻ ፎሎ ዝገብሩኻ ማለት እዩ እንጂ እቲ ፎሎ ዝገብሩኻ እንታይ ማለት እዩ እስኻ ንዓኻ ዝከታተሉኻ ዘለዉ ኣብቲ ቲክቶክ ኣካውንት ማለት እዩ እዚ ብሓፈሻ ደቅና መን እዮም ፎሎ ክገብርዎም እንደሊ ዝፈልጥዎም መሓዝቶም መማህርቶም ወይ ስድራ ቤት ወይ ኣዝማድ ማለት እዩ ሕዚ ዝኾነ ካልእ ሰብ ዘይፈልጥዎ መታን ፎሎ ከይገብሮም እንታይ ንገብር ማለት እዩ ኣብዚኣ ፕራይቬት ኣካውንት ንፈጥረሎም ማለት እዩ እታ ፕራይቬት ኣካውንት እንተኮይና ኩሉ ግዜ ንሕና ንቆፃፀራ ንኽእል መን ንዕኦም ይስዕቦም መን ኣይስዕቦም ከዓ ብኡ ንርኢ ማለት እዩ ስለዚ በዚ ተዘዋዋሪ እንታይ ንገብር ኣለና ማለት እዩ እቲ ምስዓብ መን ቪድዮ ናቶም ርኢ መን ኣይርኢን በዛ ፕራይቬት ኣካውንት ንገብር ኣለና ምስ ግዜ እንዳተማሃርዎም ምስ ከዱ እንዳዓበዩ ምስ ከዱ ካብ 13 ንኣብነት ናብ እንዳዓበዩ ምስ ከዱ እቲ ኣካውንት ቀሲልና ናብ ፓብሊክ ክንገብሮ ንኽእል ማለት እዩ ድሓር ኣብ ትሕቲኡ እውን ሳጀስት ዩር ኣካውንት ቱ ኣዘርስ ትብል ኣላ እዚኣ እውን ልክዕ ከምኡ ኦን ኦፍ ክንገብራ ንኽእል ኢና ወይ ክንውላዓ ንኽእል ቀጠልያ ከም ዘላቶ ወይ ከዓ ከነጥፋ ንኽእል እዚ እንታይ ማለት እዩ እቲ ናትካ ፕሮፋይል ናብ ካልኦት
ከምዚ ናትካ ዓይነት ዝምባለ ዘለዎም ኣብ ሳዕስዒት ዲኻ ዘለካ ደርፊ ኣብ ገለገለ ልክዕ ከም ናትካ ኣካውንት ዘለዎም ሳጀስት ንምግባር ማለት እዩ ካብኡ ትሕት ኢልና ወሪድና ኣብ ሴፍቲ ትብል ኣላ ሴፍቲ እቲ ድሕነት ማለት እዩ እዚ ኣብ ሴፍቲ ክንሪኦ ዘለና እንታይ ማለት እዩ allow your videos to be downloaded ሕጂ ቪድዮ ዝበዝሐ ግዜ ኣብ ቲክቶክ እቲ ቪድዮ እዩ ሰሓቢ ዝገብሮ እቲ ኣወንታዊ ወገን ናይቲ ቲክቶክ እንታይ እዩ እቲ ቪድዮ ቀዲሖም እናሰዓስዑ ድዩ ዝኾነ ኣክቲቪቲ ገይሮም ወይ ምስ መሓዙቶም ተሓዊሶም ገለ ነገር ክገብሩ ከለዉ እቲ ሶሻል ዝኾነ ነገራት ፅቡቅ ኣወንታዊ ነገር ክበሃል ይኽእል ወይ እቲ ቪድዮ ምቕድሖም እቲ ተበላሓትነት ናቶም ክውስኽ ይኽእል ብሓፈሻ እቲ ሓደጋ ናቱ ግን እንታይ ትሰዶ ዘለካ ቪድዮ እንታይ ዓይነት ቪድዮ እዩ ኣብ ኢድ መን ከይኣትሎ ሓንሳብ ተላ እቲ ቪድዮ ሰዲድካዮ ኣብ ዓለም ሙሉእ ተዘርጊሑ ኣሎ ማለት እዩ ስለዚ ንዑ ንምቁፅፃር እዚ ኤክስትራ ናይ ሴፍቲ ክስታይ ክንገብር ንኽእል ማለት እዩ እዚ እንታይ ማለት እዩ እቲ ቆልዓ ክሳብ ልቡ ፈሊጡ ወይ ፅቡቅ ተረዲእዎ እንታይ የውፅእን እንታይ ኣይውፅእን ዝፈልጥ ማለት እዩ ስለዚ ኣብ ትሕቲ ሴፍቲ ኣብዚ ብሙሉእ እዚ ክንቆፃፀሮ ንኽእል እዩ allow your videos to be downloaded ዝብል ዘሎ ናትካ ቪድዮ መን ዳውንሎድ ክገብር ይኽእል ኣብኡ ተኣቲና እንተሪእናዮ ናተይ ቪድዮ ወደ ሓደ ዳውንሎድ ክገብሮ ይክእልኒ በዚ ዘለዎ ሕጂ ኦፍ ስለ ዘሎ ማለት እዩ ኦን ተገይረዮ ናተይ ቪድዮ ዳውንሎድ ክኸውን ፈቒደ ኣለኹ ማለት ካልእ ሰብ ዳውንሎድ ገይሩ ክጥቀመሉ ስለዚ ኣብዚ ኦፍ ክገብሮ ክእል እየ ክምለስ እየ ስቲል ኣብቲ ፕራይቬሲ ኤንድ ሴፍቲ ኣብ ትሕቲ ሴፍቲ ኢና ዘለና ስለዚ ቀዳሚት ርኢና ኣለና ካልእቲ መን who can send you direct messages ትብል ዘሎ ብቐጥታ መን መልእኽቲ ክሰደልካ ኽእል ሕጂ እዚ እንታይ ኢና ንሓስብ ዘለና ኣብ ናይ ወድና ወይ ኣብ ናይ ጓልና ኣካውንት ኣቲና ኢና ንቆፃፀሮ ዘለና ማለት እዩ ፈቒድና ኣሎም ኣለና ግን ዝያዳ ምቁፃር ንገብረሎም ኣለና ስለዚ መሓዙቶም መልእኽቲ ክሰድሎም ኣብዚ ፈቒድና ኣለና ካልእ ሰብ ግን ኖዋን ተገይርያ ንኣብነት ዝኾነ ካልእ መልእኽቲ ከይሰደሎም ዝኾነ ቻት ከይገብሩ እሞ ዘይፈልጥዎ ክስታይ ከይገብሮ ማለት እዩ ካብኡ ቀፂልና ተመሊስና who can do it with your videos ምስቲ ናትካ ቪድዮ ድማ መን ድወት ክገብር ክእል ተይልና ኣብዚ እውን ልክዕኹሙ ኤቭሪዋን ተይልና ኩሉ ማለት እዩ ፍሬንድስ ተይልና ዕሩኽ ጥራይ ማለት እዩ ኖዋን ተይልና ከዓ ኖዋን ማለት እዩ እዚ ኖዋን ተገይርያ ተመሊሰ ኣብዚ ኖዋን ትብል ኣላ ማለት እዩ ኦኬ ፍሬንድስ ነፍቅደሎም ተኢልና ፍሬንድስ ወልዕያ ኣለሁ ሕጂ ቀያሕ ራይት ኮይና ኣላ እንተኣ ተመሊሰ ምን ኣሎ ማለት እዩ ፍሬንድስ ኣላ ማለት እዩ ኣብ ታሕቲ who can react to your videos ኣብቲ ቪድዮስ ናትካ መን ላይክ ክገብሮ ክእል ገለ እንተኣ ኢልና ከዓ ኤቭሪዋን ኣላ ኣብዚ ሕጂ ፍሬንድስ ናተይ ጥራይ ላይክ ከም ዝገብርዎ ክገብር ክእል ማለት እዩ ወይ ዝኾነ ላይክ ከይገብሮ እውን ክገብሮ ክእል እየ ስለዚ ፍሬንድስ ተገይርናዮ እቶም ፍሬንድስ ንብሎም ዘለና ሕጂ መን እዮም ማለት እዩ መጀመርታ ኣብዚ ላዕሊ ፎሎው ንክገብሩና ኣብቲ ፕራይቬት ኣካውንት ኣፕሩቭድ ገበርናዮም ዝተቐበልናዮም ማለት እዩ ስለዘይተቐበልናዮም ፎሎው ስለዘይገብሩና ዘሎ ንሕና ፍሬንድስ ኣይኮኑን ስለዚ እቶም ንሕና ኣፕሩቭ ስለ ዝገበርናዮም ዞም ፍሬንድስ እዚኦም ንፈልጦም ኢና ስለዚ ስለዝተቐበልናዮም በዓልና ተፈቕደና ኣሎም ኣብዚ ድሓን ክኸውን ንኽእል እዩ ማለት እዩ who can view your liked videos ኣብዚ እውን ክንኣቱ ንኽእል ኤቭሪዋን ወይ ኦንሊ ሚ ልክዕ ከምኡ እናገበርና ክንቀይሮ ንኽእል who can comment on your videos ኣብቲ ኮመንት መን ኮመንት ክገብረልካ ክእል ፅቡቕ ሕማቕ ማለት እዩ ሕጂ እቲ ኮመንት እንታይ እዩ ፅቡቕ ኮመንት ፅቡቕ እዩ ዝበዝሐ ግዜ ግን ሕማቕ ኮመንት እውን ክመፅእ ስለ ዝኽእል ኣብዚ ፍሬንድስ ተገይርናዮ ላይክ ካብ ዕሩኽ ስለ ዝኸውን ዘሎ ካብቶም ንፈልጦም ስለ ዝኸውን ዘሎ ክንኣምኖ ንኽእል ማለት እዩ ኤቭሪዋን ተልና ግን እቲ ኮመንት ዝመፅእ ሕማቕ እንተኮይኑ ነቲ ቆልዓ ካሃስዮ ክእል ሞራል ኣሎ ዝተፈላለየ ነገራት ማለት እዩ ኖዋን ተልና ከዓ ብጣዕሚ ወላ ሓንቲ ዘይብሉ ክኸውን እዩ ማለት እዩ ስለዚ ፍሬንድስ ተገይርናዮ እውን ሓደ ክስታይ እዩ ስለዚ እዚ ኣነ ዝመርፆ ዘለኹ ብሓፈሻ ሓፈሻዊ ኣጠቓቕማ ንምርኣይ እዩ እቲ ውሳነ ነፍሲ ወከፍ ወላዲ ባዕሉ እንዳኣተወ እቲ ዘድሊ ምርጫታት እናገበረ ክስታይ ክገብሮ ኣለዎ ማለት እዩ ኩሉ ግዜ ቆልዑት ነቲ ናይ መወዳእታ ነገራት ንምፍታን ስለ ዝፍትኑ ዋላ ኣብ ሴት ጌርካዮ እውን ባዕሎም ክቕይርዎ ስለ ዝኽእሉ ኩሉ ግዜ ምቁፅፃር ኣድላይ ይኸውን ይኽእል እዩ ነዚ እቲ ውሳነ ብዚ ደሎ ናይ ወላዲ ክኸውን ዘለዎ ማለት እዩ ኣነ ዝገብሮ ዘለኹ ጥራይ ክኸውን የብሉን ስለዚ መን ኮመንት ክገብር ርኢና ኣብዚ ኮመንት ፊልተርስ ኣብዚ ኮመንት ፊልተርስ እንታይ ማለት እዩ ምናልባት ኣብዛ ላዕሊ እንተኣ ሁካን ኮመንት ኣብዛ ላዕለወይት ፍሬንድስ ኢልናያ ዘለና ወይ ኖዋን ኢልናያ ዘለና እንተኣ ፍሬንድስ ኣፍቂድና ኣሎም ኣለና ምናልባት ካብቶም ፍሬንድስ ብጌጋ ዳሓለፉ ሕማቕ ኮመንት ተኣ ፅሒፎም እቶም ንፀልኦም ኮመንትስ ንሕና ኣብዚ ፊልተር ክንገብሮም ንኽእል ኢና ፊልተር እንታይ ማለት እዩ ሕማቕ ቃላት ዘለዎም ኮመንትስ
ከም ዝእለዩ ንገብሮም ማለት እዩ ስለዚ ፊልተር ኪወርድስ ኣብዚ ክነእቱ ንኽእል ማለት እዩ ኣብዚ ብሓፈሻ እዚኣ ባይ ዲፎልት ክትመፅእ ከላ ተወሊዓ ነራ ስለዚ ዝኾነ ኦፈንሲቭ ዝኾነ ወይ ኣሸጋሪ ዝኾነ ኮመንትስ ክእለ እዩ ዘርኢ እዚ ኣብዚ ግን ንሕና ተወሳኺ ዘይንፈትዎም ቃላት ኣብዚ ክነእቱ ንኽእል ኣብነት ትግርኛ ተዛረብቲ እንተኮይንና ናይ ትግርኛ ቃላት ኣብዚ ክነእቱ ንኽእል ንበሎ ወይ ንበል ከም ኣብነት ላቭ ዝብል ቃል ክንርኢ ይብልና እንተኢልና ኣብዚ ኣድ ክንብሎ ንኽእል ስለዚ ላቭ ኣትያላ ኩሉ ብላቭ ዝመፀ እንታይ ገብሮ ማለት ኣውቶማቲካሊ ሃይድ ኮመንትስ ዊዝ ስፔሲፋይድ ኪወርድስ ኦን ዩር ቪዲዮስ ስለዚ ዝኾነ ኮመንት ኣብቲ ናትካ ቪድዮ ላቭ ድብል ተመፅኡ ይእለ ማለት እዩ ክንኣልያ እንተደሊና ኸ ክሊክ ጌርና ንዓኣ መሊስና ነታ ማይናስ ክሊክ ንገብራ ስለዚ ብዙሓት ቃላት ኣለዉ ዘይንደልዮም ንዓኣቶም ክንምልኦም ንኽእል ማለት እዩ እዚ እንታይ እቲ ቆልዓ ንእሽተይ ደሎ ብዙሕ ኣይፈልጦን እዩ ዘሎ ኢልና ስንሓስብ ዘለና ማለት እዩ እዚ ስራዕ ተመሊስና እዚአን ካብተን ክንገብረን ንኽእል ከም ወለዲ መቆፃፀሪ ማለት እዩ ስለዚ ኣበይና ፀኒሕና ማለት እዩ ኣብ ላዕሊ ፕራይቬሲ ኤን ሴፍቲ ኣብ ፕራይቬት ኣካውንት ክንከፍት ኣለና ኢልና መጀመርታ ድሕሪኡ ኣብ ናይ ሴፍቲ ከዓ እዚኣተን ክንቆፃፀረን ንኽእል ካብኡ ቀፂልና ኣብ ታሕቲ ኣብ ጀነራል ኣብ ዝብል እንተሪእና እንታይ ኣሎ ዲጂታል ዌልቢንግ ዝብል ኣሎ ኣብ ዲጂታል ዌልቢንግ ከዓ እንተ ኣቲና ስክሪን ታይም ማናጅመንት ኣለና እንታይ ማለት እዩ ሓደ ቆልዓ ሒዝዋስ ሰዓት ድዩ ክፃወት ዘለዎ 2 ሰዓት ሒዞመን እውን 5 ሰዓት ብዙሕ ክገብሩ ስለ ዝኽእሉ እስኻ ነቲ ናቶም ሰዓታት ትቆፃፀሮ ማለት እዩ ስለዚ ኣብ ኣየ ኣትየ ብዛ ስክሪን ታይም ማናጅመንት ኢነብልድ ኮይና ኣላ ተርን ኦፍ ስክሪን ማናጅመንት ሕጂ ኣነ እንታይ ገይረ ኣለኹ ማለት እዩ 60 ደቂቕ ምስ ኮነ ከም ብሓድሽ ኮድ ክትሓተኒ ኣለዋ ስለዚ እቲ ቆልዓ ይመፅእ ናባኻ እሞ ድሕሪ 60 ደቂቕ ንኣብነት ኮድ ተእትወሉ ሰዓት ምስ ተፃወተ ክቕፅል እንተኮይኑ ትህቦ ማለት እዩ ዘይቅፅል እንተኮይኑ ግን ጠጠው ተብሎ ማለት እዩ ስለዚ ኣብ ሰዓት እዚ እንታይ ገብር ኣለኹ ኣነ ሕጂ ተርን ኦፍ ተገይረዮ ኣብዚ ገይረዮ ዘለኹ ፓስኮድ ኣለና 1 2 3 4 ገይረዮ ኣለኹ ብጣዕሚ ሕማቕ ድኹም ኮድ እዚ ምክንያቱ ዝኾነ ቆልዓ ኣብኡ ከሎ ክፈልጦ ስለ ዝኽእል ዘይፍለጥ ክንገብሮ ኣለና ማለት እዩ ስለዚ ኣብዚ ምስ ኣተኹ ኣጥፍአዮ ኣለኹ ማለት እዩ ስለዚ ኖርማሊ ስክሪን ታይም ማናጅመንት ኦፍ እያ ክትፀንሓኩም ኣብ ኣምስኣተኹም ግና ኦን ክትገብርዋ ትኽእሉ ኢኹም ኣብዛ ቀያሕ ታሕቲ መፂኹም ማለት እዩ ኣብዚ ዘሎ ተንቢብናዮ ታይም ሊሚት ናይቲ ቆልዓ ኮንትሮል ንምግባር እዩ ስለዚ ስክሪን ታይም ኮንትሮል ንገብር እንተኣ መጀመርታኹም ኮይኑ ኮድ ክትብዎ ኣለኩም ንበሎ 1 2 3 4 ኢልያነ እንደገና 1 2 3 4 ኔክስት ትብላ ሽዑ ቁሩብ ዝሒላ ኣላ ንፅበያ ኣለና ስለዚ ተወሊዓ ኣላ ታይም ሊሚት ድማ 60 ደቂቃ ኣሎ ማለት እዩ ስለዚ when the time limit is reached a passcode is required to keep using ቲክቶክ ይብል ኣሎ ማለት ስለዚ እታ 60 ደቂቃ ምስ በፅሐት ተወሳኺ ፓስኮድ ኣድሊ ስለዚ እታ ፓስኮድ ተቆልዓ ይፈልጣኒ ተቆልዓ እንተፈሊጥዋ እታ ፓስኮድ ድሕሪ ዝተወሰነ ግዜ ኣብዛ ትሕቲ ቀያሕ ዘላ ቼንጅ ፓስኮድ ትብል ዘላ ኣብኣ ኣቲና ኸ ፓስኮድ ክንቅይር ንኽእል ማለት እዩ ስለዚ ቅድም ናይ ቀደም ፓስኮድና ነእቱ 1 2 3 4 ኔክስት ንብላ ድሕሪኡ ኤንተር ኒው ፓስኮድ ትብለና ኣላ ተሓድሽ ነእትዎ ማለት እዩ ንኣብነት 1 2 3 4 ናይ ቀደምያ 2 3 4 5 ፍሉይ ቁፅሪ ተጠቂምና ድበለፀ ኔክስት ንብላ 2 3 4 5 ኔክስት ሕጂ ተቐይሮ ኣላ እቲ ፓስኮድ ማለት እዩ ፓስኮድ ተቐይሩ ኣሎ እታ ፓስኮድ ንሕና እውን ክንዝክራ ኣለና ብኣ ተቕፅል ማለት እዩ ስለዚ ንምለስ ሕጂ ኢነብልድ ኮይና ኣላ ልዕሊ ሰዓት ክጥቀመላ ኣይክእልኒ ማለት እዩ ድሕሪኡ ከም ብሓድሽ ፓስኮድ ክእትሉ ኣበይና ፀኒሕና ኣብ ትሕቲ ጀነራል ዲጂታል ዌልቢንግ ድሕሪኡ ፋሚሊ ፔየሪንግ ትብል ኣላ ፋሚሊ ፔየሪንግ ማለት ናይ ስድራ ቤት ቃል በቃሉ ናይ ስድራ ቤት ምፅማድ ማለት እዩ እንታይ ማለት እዩ እዛ ናህና ሞባይል ናይ ስድራ ናይ ኣቦ ወይ ናይ ኣደ ምስ ናይ ቆልዓ ክስታይ ምትሓሓዝ ማለት እዩ ምስ ናይ ቆልዓ ሞባይል ቲክቶክ ደላታ ፔር ንገብራ ነፃምዳ እሞ ድሕሪኡ ንሕና ክንቆፃፀራ ንኽእል ማለት ስለዚ ኣብኣ እንተ ኣትየ
ፋሚሊ ፔሪንግ ክተእትወና ስለዚ ኣብ ፋሚሊ ፔሪንግ መፅያ ኣላ እታ ኣካውንት ዝጥቀም ደሎ መን ኢላ ተሓተና ኣብ ላዕሊ who is using this ቲክቶክ ኣካውንት ስለዚ እዛ ሞባይል እዚኣ ንኣብነት ናይ ወላዲ እያ ንበላ ናይ ቆልዓ ከድና ከዓ ኣብ ናይ ቲን ከድና ከዓ ልክዕ ከምኡ ክንገብር ኢና ስለዚ ብናይ ፓረንት ንጀምር ፓረንት እዩ እንተልናዮ ኔክስት ንብላ ስለዚ እዚኣ ናይ ወላዲ እያ ማለት እዩ ኣብዚ ታይም ሊሚት ክንገብር ንኽእል ኣብዚ ዝህበና ናይ መቆፃፀሪ ዓቕሚታት ኣሎ ማለት እዩ ሴት ኤ ሊሚት ኦን ዩር ፋሚሊ ሜምበርስ ዎች ታይም እቲ ሰዓታት ናቱ ክንቆፃፀሮ ንኽእል ማለት እዩ ሕጂ እንታይ ማለት እዩ ኣብ ሞባይሉ ዘይኮነ ንሕና ኣብ ሞባይልና ኮይና ማለት እዩ ዝኾነ ኮንተንት እቲ ቆልዓ ክሪኦ ዘይብሉ ክንክልክሎ ንኽእል ካብ ሞባይልና ኮንቲኒው ኢልያ ኣለኹ ብታሕቲ ሕጂ እንታይ ትገብር ኣላ ኪውኣር ኮድ ተምፃለይ እዛ ኪውኣር ኮድ እንታይና ክንጥቀመላ ኣብቲ ናይ ቆልዓ ሞባይል ኮይና ነዚኣ ስካን ክንገብራ ኢና ድሕሪኡ ክልቲአን ተፃሚደን ማለት እዩ ምክንያቱ ናይ ቆልዓኻ ልክዕ ከምዚኣ ስለ ንገብር ማለት እዩ ስለዚ እዚኣ ከነዳልዋ ኢና ሕጂ ግን ክምለስ እየ እዛ ኪውኣር ኮድ ከም ዘላ ክትከውን እያ ማለት እዩ ኣክንዲ ፓረንት ሕጂ ኣብ ናይ ቆልዓ ከም ዘለኹ እንተ ሓሲብና እታ ሞባይል ከም ዝቐየርኩ ቲክቶክ ከፊትና ኣብቲ ሴቲንግስ ፕሮፋይል ሴቲንግስ ኣቲና ኣብቲ ንኣቱ ሕጂ ቲን ናይቲ ቆልዓ ማለት እዩ ኔክስት ንብላ ሕጂ ስካን ኮድ ትብለና ኣላ እንታይ ማለት እዩ እታ ዓንቶይ ጀነሬት ዝገበርናያ ዓንቶይ ተፈጥረት ኪውኣር ኮድ ኣብ ናይ ወላዲ ሞባይል ኣብ ስካን ክንገብራ ኢና ስለዚ ከምዚ ጌርካ ስካን ግበራ እያ ትብለና ዘላ ከምዚ ጌርና ስካን ምስ ገበርናያ ክልቲአን ይፃመዳ ማለት እዩ ድሕሪኡ እቲ ሴቲንግስ ካብ ናይ ሓደ ስለ ዝኾነ ካብ ናይ ወላዲ ኮይና ክንቆፃፀራ ንኽእል ማለት እዩ ስለዚ ብሓፈሻ እዚ ዘርኣናዮ እንታይ እዩ ናይ 13 ዕድሚኦም ቆልዑ ንላዕሊ ዘለው ናይ ባዕሎም ኣካውንት እሞ ከዓ ፓብሊክ ክኸውን ዝኽእል ናብ ሙሉእ ዓለም ክዝርጋሕ ዝኽእል ኣካውንት እንተ ደኣ ከፊትና ኣሎ ማለት እዩ ናይ ቆልዑ ትሕቲ 13 ግን ካልእ ዓይነት ቲክቶክ ኣሎ እሱ ከዓ ቪድዮ ክፈጥሩ ወይ ክሰርሑ ይፍቀዶም ግን ናብ ፖስት ክገብርዎ ናብ ፓብሊክ ናብ ህዝቢ ክዝርግሕዎ ኣይፍቀዶምን ማለት እዩ እቲ ዝርእይዎ ቪድዮታት ድማ ናይ ቆልዑ ጥራይ ይኾን ማለት እዩ ሕጂ እንታይ ቲክቶክ ኩሉ ሰብ ስለ ዝጥቀመሉ እዩ ትሽግር ኩሉ ሰብ ዝጥቀመሉ እንተኮይኑ ከዓ እቲ ዓበይቲ ዝርእይዎ ወይ ናይ ዓበይቲ ዝበዝሐ ግዜ ትሕዝቶ ንቆልዑት ከይምችእ ስለ ዝኽእል እቲ ዝርእይዎ ብጣዕሚ ሕማቅ ክኸውን ይኽእል ዋላ ቪድዮ ኣይስርሑ ዝርእይዎ ጥራይ ብጣዕሚ ዘንብብዎ እቲ ዝፀሓፍ ናይ ዓበይቲ ነገር ብጣዕሚ ንቆልዑት ዘይምችእ ክኸውን ይኽእል በንፃሩ ከዓ እቶም ቆልዑት ከዓ እንተ ደኣ ናቶም ዝተፈላለየ ስእልታት ወይ ቪድዮታት ሰዲዶም ናብ ኦንላይን ኣብ ሕማቅ ኢድ ክበፅሕ ስለ ዝኽእል እቶም ተጠቀምቲ ዝጥቀምሉ ድማ ንሕማቅ ከውዕልዎ ስለ ዝኽእሉ ክንጥቀቐሉ ንኽእል ማለት እዩ ብተወሳኺ ከም ዝበልናዮ መልእኽቲ እውን ክትሰዳደድ ስለ ትኽእል ዳይሬክት ሜሴጅስ እሱ እውን ንምክልካል ዝያዳ ክንጥንቀቕ ንኽእል ማለት እዩ እዚ ብሓፈሻ ሶሻል ሚድያ ብጣዕሚ ጠቃሚ ኮይኑ ብዘይብኡ እውን ቆልዑት ብጣዕሚ ኣሸጋሪ እዩ ዳርጋ ኣብቲ ዘሎ ምሕዝነት ኣብዚ እዋን እዚ ክስታይ ክገብሩ ክቕፅሉ ግን ብጣዕሚ ቀሪብና ክንከታተሎ ኣለና ማለት እዩ ኣይሆፕ ቁሩብ ሓጋዝ ዝኸውን እዚ ካልእ ኣካውንታት እውን ክህሉ ክእል ዩቲብ ጥቀሙ እዮም ሕጂ ኮ ናይ ቆልዑት መፅእ ኣሎ ዩቲብ እውን ዝተፈላለየ ኣካውንታት እውን እንተ ብዛዕባኡ ቪድዮ ክንሰርሕ ደሊኹም ኮመንት ፀሓፉልና ከነዳልዎ ኢና ብሩኽ መዓልቲ ፅቡቕ ናይ ቲክቶክ ምጥቃም ግዜ ቻው ቻው